ኣብ ቁርኣን ልከሪም ኢልካ ረብል ዓለሚን ኣዋጅ ናይ ውግእ ዝገበረሉ ሓንቲ ጥራሕ ኢልካ፣ በጀካ ሪባ ካልእ ኣዋጅ ኣይገበረን። فأذنوا بحرب من الله ورسوله ኢልካ። ሓረጣ ከቢድ ስለ ዝኾነ፣ ናብ ሕማቕ መንገዲ ስለ ዝወስድ፣ ዝኾነ ወዲ ሰብ ብሓረጣ ዝጥቀም በረካ ከም ድስእን፣ ረብል ዓለሚን ብኽንደይ ሕማማት ብኽንደይ ሽግር ከም ደስተፍልዮ፣ ወላ ብብዝሒ ተወሰደ ገንዘብ ብሓረጣ ኣብ መጨረሽታ ብኩሉ መንገድታት ይመሓቕ ከም ምዃኑ። ረብል ዓለሚን እንታይ እዩ ዝብል? يمحق الله الربا ويربي الصدقات እዩ ዝብለካ። ኣብ ናይ ታእሹም ናይ ምብዛሕ ተደሊኻ ድማ እቶም ብሓረጣ ገንዘቦም ዘምፅኡ ኣብ ሚዛን ናይ ረብል ዓለሚን ወላ ሓንቲ ጥቕሚ የብሉን። ግን ብዘካት ብሰደቃ ዝገብሩ ግን እቲ ታእሽሙ فأولئك هم المضعفون ኢልና ረብል ዓለሚን ስብሓነሁ ወተዓላ።